ትማልስ ሳልሳይን ናይ መወዳእታ መድረኹ ኣብ ዝሰላሰለ ኣህጉራ ውድድር ዙር ዴ ኮንስታንቲን ይቕሬታ ኣባል ሃገራዊት ጋንታ ኤርትራ ተቐዳዳማይ ኣማኑኤል ገብረ እግዚኣብሄር ናይ ግዜ ዕውት ብምዃን ተዓዋቲ ብጫ ማልያ ከምኡውን ንብሉፅ መንእሰይ ተቐዳዳማይ እትውሃብ ፃዕዳ ማልያ ኮይኑ ካልእ ኣባል ናይታ ኣብ ዙር ኣልጀርያ 215 ትሳተፍ ዘላ ሃገራዊት ጋንታ ኤርትራ ዝኾነ መሓሪ ተስፋፅዮን ድማ ንኣንበሳ ዓቐብ እትውሃብ ነጠብጣብ ማልያ ከም ተሸለመ ማዕከናት ዜና ኣልጀርያ ቃሊሐን ኣህጉራ ውድድር ዙር ደ ኮንስታንቲን ብማሕበር ቅድም ምሽክለታ ዓለም ናይ 2.2 ደረጃ ዘለዎ ኮይኑ መበልሻም ናይ ውድድር ዙር ኣልጀርያ እዩ ታሻዓይ ውድድር ዙር ኣልጀርያ 215 ሎሚ ቀዳም ክካየድ ከም ዝውዕለ ተፈሊጡ